ኣብ ልዕሊ ህዝቢ ምዕራብ ትግራይ ዝተፈጸመን ይፍጸም ዘሎን ንጡፍ ጽንታ ካብ ግዜ ናብ ግዜ ትሕዝቱን ዓይነቱን እናተቀያየረ የብጽሖ ዘሎ ኩለ መድያው ቅልውላው ዓብይ ምዃኑ ጽላል ሲቪክ ማሕበረሰብ ምዕራብ ትግራይ ገሊጹ ብፍላይ ኣብ ልዕሊ ሃፍቲ ንብረትን ተጋሩ ክሳብ ሕዚ ይፍጸም ዘሎ ስርዓታዊ በደል ብተደጋጋሚ ንዝምልከቶም ክልላውን ፌደራላውን ኣብያተ ዕዮታት መንግስቲ ብደብዳበን መግለጽታትን ክነፍልጥ ጸኒሕና ኣለና ክብሉ እውን ሓቢሩ ኣሎ ህዝቢ ምዕራብ ትግራይ ካብ መረበቱ ተመዛቢሉን ተሰዲዱን ንብርክት ዝበሉ ዓመታት ኣብ መዕቆብ ማእከላት ብጥሜትን ሕማምን እናተሰቃየ ኣብ ዝርከበሉ እዋን ወረርቲ ሓይልታት ስልቲ ብምምዕባል ሕጋዊ ብዝመስል ኣግባብ ኣባይቲ ተጋሩ ንምምንዛዕ ዝተዋደደ ስርቂ ይቕጽልሉ ከም ዘለው ማሕበረ መላኺቱ እዚ በአቶ አሸተ ደመለው ዝምራሕን 13 አባላት ዝሓቆፈቀን ምጽፋፍ መሬት ከተማ ዝብል ሽም ዝተዋሃቦ ኣብተን ከተማታት ዝርከቡ ወረዳ ኣማሓደርቲ ዓበይቲ ዓዲ ነጋዶን ዘጠቃለለ እንትኸውን እዞም ኣካላት እዚኦም ንሰዋና ብምፍራሕ ውክልና ሂብኩም ሽጥዎ ብምባል ጸቅጢ ፈጥሩን ውክልና ኣይንህብን ዝበሉ ድማ ገዛኹም መቃጺልና መሬቱ ድማ ናብ ባንክ መሬት ብምእታው ንኻልኦት ክነመሓላልፎ ኢና ብዝብል ዘይሕጋዊ ራዕዲ ንህዝብና ኣብ ከቢድ ጭንቀት የውድቀሎ ክብል ገሊጹ መብዛሕትኡ ህዝብና ንዝሸርሒ ብጽንዓት ይምክቶ እኳ እንተሃለወ ውሕዳት ግና ብሰንኪ ዘለውሉ ከቢድ ኩነታት ኣብቲ መጻወድያ ይወድቀለው ኢሉ ህዝብና ብትግራይ መንነቱ ዝወረዶ ቅትለት ምምዝባልን ምስዳድን ከይኣኽሎ ሕዚ ድማ እንታዝተረፈት እንኮ መሬት መንበሪኡ ብምምንጣል ተስፋ ምምላሱ ንምጽልማት ዝረባረቡ ዘሎ ወረርቲ ሓይልታት ግዜ ምስ ወግሐ ካብ ተሓታትነት ከም ዘየምልጡ ክፈልጡ ይግባእ ክብል ድማ ጠንቂቆሎ ቢሮ ፍትሒ ክልል ትግራይን ሰሙያ ሕጊ ትግራይን ምስ ማሕበር ተቀራሪቦም ብምስራሕን ናብ ዘታልሉ ዘለው ግዳያት በአካል ብምኻድን ንተብደን ገርገር ወዲቁ ኣደዳ ሰብ ግዜ ዝኸውን ዘሎ ህዝብና ብልቢ ብምቕራብን ኣድላይ ዘበለ ሕጋዊ ምክርን ደገፍን ክትልግሰሉ ንምሕፀን ክብል ጽላል ሲቪክ ማሕበረሰብ ምዕራብ ትግራይ ጻውዒት ተቕሪበሎ